ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ምስ ኲናት ትግራይ ብዝተሓሓዝ ኣብ ክልል ዓፋር ዘሎ ምዕባለታት፣ ጀነራል ጻድቃን ዝሃቦ ሓበሬታ፣ ጌታቸው ረዳ ብዛዕባ መንገዲ ጅቡቲ ዝበሎ፣ ሱዳን ወተሃደራታ ናብ ዶብ ኢትዮጵያ ምጽግዓ፣ ቻይና ኣብ ልዕሊ ሰበ ስልጣን ኣሜሪካ እገዳ ምግባራን ኣብ ኣውስትራልያ ዘሎ ሰላማዊ ሰልፍን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ትግራይ ዘሎ ኩነታት ካብ ዝጅምር ታሽዓይ ወርሑ ሒዙሉ ኣብ ዘሎ ግዜ፣ ሓይልታት ትግራይ ናብ ክልል ዓፋር ብምእታው ምስ ናይ ዝተፈላለዩ ክልላት ሓይልታትን ሰራዊት ፈደራልን ኲናት ብምክያድ ኣርባዕተ ወረዳታት ኣብ ትሕቲ ቁጽሮም ዘእተዉ ኮይኖም፣ ነዚ ኣመልኪቱ ከኣ ሕጂ ፕሬዚደንት ክልላዊ መንግስቲ ዓፋር ዝኾነ ኣወል ኣርባ ናብ ህዝቢ ዝቐንዐ ሓደ ጻውዒት ኣቕሪቡ ኣሎ። ንሱ በቲ ናይቲ ክልል ማዕከን ዜና ገይሩ ኣብ ዝሃቦ መግለጺ፣ ነፍሲ ወከፍ ዓፋር መሬቱ ክከላኸል ኣለዎ፣ ብብረት ይኹን ብበትሪ ወይ ብእምኒ፣ ንዓና ዘንበርክኸና ዝኾነ ብረት የለን፣ ኣብዚ ኲናት ክንዕወት ኢና ክብል እንከሎ፣ ነቲ ጌታቸው ረዳ ኣብ ዓፋር ዝካየድ ዘሎ ኲናት ውሱን ስርሒት ኣንጻር እቶም ኣብኡ ዝዓረዱ ናይ ኦሮሞ ሓይልታት ዝበሎ መግለጺ ኣመልኪቱ ከኣ፣ እዚ ፕሬዚደንት፣ ገለ ሰባት ኣብዚ እዋን ሓይልታት ኦሮሞ ስለ ዝተቐበልና ዝወረሩና ይመስሎም ይህሉ። እዚ ግና ካብ ሓቂ ዝረሓቐ እዩ። ምኽንያቱ ብሓይሊ ካብ ኢትዮጵያ ክፈልዩናን ክግልሉናን እዮም ፈቲኖም ድሕሪ ምባል፣ እዚ ናይ ብልጽግና ኣባልን ፕሬዚደንት ክልል ዓፋርን ዝኾነ ኣወል ንሓይልታት ትግራይ ጁንታ ኢሉ ድሕሪ ምጽዋዕ፣ ነፍሲ ወከፍ ዓፋር ሓደ ኢድ ኮይኑ ኣንጻር ጁንታ ጠጠው ዝብለሉ ግዜ ሕጂ እዩ ክብል መግለጺ ሂቡ ኣሎ። ነዚ ካብ ክልል ትግራይ ወጺኡ ናብ ክልላት ዓፋርን ኣምሓራን ልሒሙ ዘሎ ኲናት ብዝምልከት ከኣ፣ ከም በዓል ኣጃንስ ፍራንስ ፕረስን ፋይናንሻል ታይምስን ዝኣመሰላ ማዕከናት እቲ ኲናት ሰፊሑ ብምባል ኣርእስታት ክሰርሓሉ ዝተረኣያ ኮይነን፣ ምንቅስቓስ ሓይልታት ትግራይ ከኣ ናብ ክልል ዓፋር ብጀካ እቲ ንሓይልታት ኦሮሞ ንምምላስ ዕላማ ዝነበሮ፣ ነቲ እታ ብመሬት ዝተኸበበት ኢትዮጵያ ካብ ጅቡቲ ንብረት ተምጽኣሉ ኣገዳሲ መንገዲ ብምዕጻው ንኢትዮጵያ ምሕናቕ ዝብል ዕላማ ከይሃለዎ ኣይተርፍን እዩ ንዝብል ዘረባ ጌታቸው ረዳ መልሲ ሂቡሉ ኣሎ። ጌታቸው ረዳ ነዚ ጉዳይ ኣመልኪቱ ኣብ ዝሃቦ መልሲ፣ ሓይልታት ትግራይ ናብ ክልል ዓፋር ምእታዎም ቀንዲ ዕላማ ነቶም ካብ ክልል ኦሮሞ ዝመጹ ሓይልታት ንትግራይ ከየጥቅዑ ንምድኻም ከም ዝነበረ፣ እቲ መንገዲ ጅቡቲ ምዕጻው ከኣ ቀንዲ ዕላማ ከም ዘይኮነ ድሕሪ ምዝራብ፣ ጠቕሊሉ ኣብ መደቦም ኣይኣቱን ማለት ከም ዘይኮነ ግን ተዛሪቡ ኣሎ። ካልእ ጌታቸው ረዳ ዘርጊሕዎ ኣብ ዘሎ ሓበሬታ፣ ኣብይ ኣሕመድ ንደመቀ መኮንንን ኣገነሁ ተሻገርን ዘይተዓለሙ ገባር ምልሻ ሰዲዶም ክዓግቱና ከም ዝኽእሉ ምዕሻዉ ከቋርጽ ግድን ዲና ደብረ ብርሃንን ጎንደርን ክንሕዝ ዘለና ክብል እዩ ሓበሬታ ዝዘርግሐ። ካልእ ምስቲ ኣብ ዓፋር ዝተኻየደ ኲናት ብዝምልከት ከም መግለጺ ኣጃንስ ፍራንስ ፕረስ ኣብ ልዕሊ እቲ ናብ ትግራይ ክኣቱ ዝተሓስበ ሰብኣዊ ሓገዝ ኣሉታዊ ሳዕቤን ከም ዝነበሮ ክግለጽ እንከሎ፣ ናይ ውድብ ሕቡራት ሃገራት ቤት ጽሕፈት ሰብኣዊ ምትሕግጋዝ ድማ እቲ ዘሎ ኩነታት መግቢ፣ ነዳድን ካልእን መሰረታዊ ቀረባትን ናብ ትግራይ ከይኣቱ ዓንቂፉ ኣሎ ድሕሪ ምባል፣ ኣብዚ እዋን 200 ሰብኣዊ ሓገዝ ዝጸዓና መካይን ክሳብ ፍቓድ ዝወሃበን ኣብ ርእሰ ከተማ ዓፋር ዝኾነት ሳሜራ ከም ዘለዋ ተሓቢሩ። እቲ ዘሎ ኩነታት ናይ ሰብኣዊ ረድኤት ኣመልኪቱ ከኣ ፕሮግራም መግቢ ዓለም ኣብ ዘውጽኦ ሓበሬታ፣ ሓይልታት ትግራይ ሰብኣዊ ሓገዝ ክበጽሕ ይተሓባበርዎ ከም ዘለዉ ገሊጹ ኣሎ። ካልእ ምስ ናይ ትግራይ ኩነታት ብዝተሓሓዝ ከኣ ኣብዚ እዋን ሓደ ካብ ላዕለዎት መራሕቲ ሓይልታት ትግራይ ዘሎ ጀነራል ጻድቃን ገብረትንሳኤ ብመንገዲ ናይ ቴሌፎን ርክብ ነቲ ሕጂ ዘሎ ኩነታት ኣመልኪቱ ኣብ ዝሃቦ መብርሂ፣ ኣብ ውሽጢ ክልል ዓፋር ኣብ መንገዲ ጨርጨር ሚለ ዝነበረ ምንቅስቓስ ዕዉት ከም ዝነበረ፣ ሓይልታት ትግራይ ከኣ ኣብዚ እዋን ንመንገዲ ኣዲስ ኣበባ ጅቡቲ ክቆጻጸሩ ከም ዝኽእሉን ብቐጥታ ሰብኣዊ ሓገዝ ክመጽእ ከም ዝኽእልን ድሕሪ ምሕባር፣ ኣብ ሰለስተ መዓልቲ ውግኣት ሓይልታት ትግራይ ኣብ ከባቢ ቆቦ ወልድያ ዝነበረ ሓይልታት ፈደራልን ሓይልታት ፕሬዝደንታዊ ሓለዋን ከም ዝደምሰሱ፣ ኣብዚ እዋን ሚዛን ሓይሊ ምስኦም ከም ዘሎ፣ ናብ ኣዲስ ኣበባ ከኣ ብዘይ ዝኾነ ተቓውሞ ክኸዱ ናብ ዝኽእሉሉ ደረጃ በጺሖም ከም ዘለዉ ብምዝራብ እዩ ጀነራል ጻድቃን ኣብዚ እዋን ሓይልታት ትግራይ ናብ ኣዲስ ኣበባ ክምርሹ ዘኽእሎም ሚዛን ሓይሊ ከም ዘለዎም ተዛሪቡ ኣሎ። ኣብ ክልል ቤንሻንጉል ዞባ መተከል ወረዳ ቡሌን ሓደ ሰብ ክቕተል እንከሎ፣ ኣብ ሓዘን ኣብ ልዕሊ ዝነበሩ ሰባት መጥቃዕቲ ብምፍጻሙ ድማ ኣብ ልዕሊ ኣርባዕተ ሰባት ሓያል ጉድኣት ከም ዝወረደ ተገሊጹ። ብኣቆጻጽራ ኢትዮጵያ ሓሙስ 15 ሓምለ 2013 ሓደ ነበሪ እታ ከተማ ዝኾነ መንእሰይ ብልሙድ ካማሺ ተባሂሉ ኣብ ዝፍለጥ ቦታ ምስ ካልኦት ኣዕሩኽቱ ኮይኑ ኣብ ሓለዋ እንከሎ ብጥይት ተሃሪሙ ከም ዝተቐትለ ነበርቲ እቲ ከባቢ ሓቢሮም። ኣብ ቀረባ እዋን ናብቲ ከባቢ ዝተመዛበሉ ከምኡ ድማ ኣብ ከተማ ቡሌን ቀበሌ 1ን 2ን ዝተዋጻጽኡ ነቲ ከባቢ ከም ዝሕልዎ እዮም እቶም ነበርቲ ዝዛረቡ። ኣብዚ እዩ ኸኣ እቲ ኣብ ሓለዋ ዝነበረ መንእሰይ ብዘይተፈለጡ ሸፋቱ ከም ዝተቐትለን ሬስኡ ብኣምቡላንስ ከም ዝተወስደን ነበርቲ ዝዛረቡ ዘለዉ። ብቕትለት ናይዚ መንእሰይ ሓዘኖም ይገልጹ ዝነበሩ ወገናት ከኣ ብኣባላት ኮማንድ ፖስት ሰራዊት ተኹሲ ከም ዝተኸፍተሎም ኣብቲ ከባቢ ዝነበሩ ወገናት ሓቢሮም ኣለዉ። እዚ ይኹን እምበር ኣብ መሪሕነት እቶም ሰራዊት ዘለዉ ሰበ ስልጣን ንሕና ህዝቢ ንሕሉ እምበር ናብ ህዝቢ ኣይንትኩስን ኢና ብምባል ነቲ ብነበርቲ ዝቐረበ ክሲ ዝነጽጉ። ከም ዝፍለጥ ኣብ ክልል ቤንሻንጉል ጉሙዝ ኣብ ዝሓለፈ ሒደት መዓልታት መንነቶም ዘይተፈልጡ ሰባት ብዝፈጸምዎ መጥቃዕቲ ብዙሓት ሰባት ህይወቶም ከም ዝሰኣኑ እዩ ዝዝከር። ናይዚ ውፅኢት ከኣ ኩነታት ጸጥታ ናይቲ ክልል ንምሕላው ካብ ሰራዊት ፈደራልን ሓይልታት ጸጥታን እቲ ክልል ብዝተዋፅኡ ኮማንድ ፖስት ዝተባህለ ሓይልታት እዩ ዝሕሎ ዘሎ። ትማሊ ዓርቢ ናይ ኢትዮጵያ ምልሻታት ናብ መሬት ሱዳን ብምእታው ሰለስተ ቆልዑ ድሕሪ መጭዋዮም ኣብዚ እዋን ኣብ ደቡብ ሱዳንን ኢትዮጵያን ሓያል ምፍጣጥ ተፈጢሩ ከም ዘሎ ተገሊጹ። እዚ ምፍጣጥ ከኣ ምስ ምጥፋእ ሓደ ናይ ሱዳን ወተሃደራዊ ሓላፊ ሱዳን ዶባ ክትዓጹን ሰራዊታ ናብ ደቡብ ኢትዮጵያ ክትጸግዕን ተገዲዳ ከም ዘላ ተሓቢሩ ብምህላው እዩ። ከም መግለጺ ሱዳን ትሪቢዩን እትበሃል ማዕከን ዜና ከኣ ብዓርቢ ናይ ኢትዮጵያ ምልሻታት ኣብቲ ናብ ከባቢ መተማ ዝቐረበ ናይ ሱዳን መሬት ሰለስተ ካብ ፈላታ ዝበሃሉ ዓሌት ሱዳን ዝኾኑ ቆልዑ ከም ዝጨወዩ፣ ድሓር ደው ኢሎም ንስድራ ቤት እቶም ቆልዑ ክንፍንዎም ገንዘብ ሃቡና ዝብል ሕቶ ከም ዘቕረቡን ገሊጻ። እዛ ማዕከን ወሲኻ ድሕሪ ምጭዋይቶም ካብ 10 ክሳብ 15 ዓመት ዝዕድሚኦም ቆልዑ ሓደ ባሃኣልዲን ዮሱፍ ዝበሃል ወተሃደራዊ መራሒ ከባቢ ገላባት ነቶም ቆልዑ ንምድላይ ነቶም ናይ ኢትዮጵያ ምልሻ ድሕሪ ምስዓቡ ድሃዩ ጠፊኡ ከም ዘሎን ሱዳን ከኣ ከም ውፅኢት ናይዚ ነቲ ምስ ኢትዮጵያ ብፍላይ ከኣ ምስ ክልል ኣምሓራ ዘለዋ ዶብ ዓጽያ ከም ዘላ ገሊጻ። ካልእ ብተወሳኺ እዛ ማዕከን ሓቢራቶ ከም ዘላ ዶባዊ ከባቢታት ገላባት ኣብዚ እዋን ብዝሒ ዘለዎ ሰራዊት ሱዳን ይረኣዮ ከም ዘሎ፣ ሱዳን ከኣ ሰራዊታ ናብቲ ናይ ኢትዮጵያ ዶብ ተጸግዕ ምህላዋ ሓቢራ እያ ትርከብ። ኣብ ኣውስትራልያ ኣብ ዝተፈላለያ ዓበይቲ ከተማታት እቲ ሃገር ሓያል ህዝባዊ ተቃውሞ ይካየድ ከም ዘሎ ተገሊጹ። እቲ ተቃውሞ ኣንጻር እቲ ኣብቲ ሃገር እንዳወሰኸ ዝኸይድ ዘሎ ምልባዕ ኮሮና ንምግታእ ሓድሽ ሕግታት ዝኣወጀ መንግስቲ እዩ። በሽሓት ዝቑጸሩ ሰልፈኛታት ኣብ ጎደናታት ከተማ ሲድኒ ወፂኦም ተቃውሞኦም የስምዑ ኣለዉ። ኣብ ከተማታት ሜልቦርን ብሪስቤንን ድማ ቁጽሮም ውሑድ ዝበለ ሰልፈኛታት ዝተረኣዩሉ ተቃውሞታት እውን ተኻይዱ እዩ። እቶም ኣብ ከም ከተማ ሲድኒ ተቃውሞ ዝገብሩ ዘለዉ ሰልፈኛታት ናጽነት ዝብል ጭርሖ ኣልዒሎም ኣንጻር እቲ ኣዋጃት ዝቐንዐ ሰላማዊ ሰልፊ ዝገብሩ ዘለዉ ኮይኖም፣ ፖሊስ እቲ ሃገር ከኣ ክሳብ ሕጂ 57 ሰባት ኣብ ትሕቲ ቀይዲ የእትዩ ከም ዘሎ ሓቢሩ። ቻይና ከም ግብረ መልሲ እቲ ኣሜሪካ ኣብ ልዕሊ ገለ ሰበ ስልጣን ሆንግ ኮንግ ዝወሰነቶ እገዳ፣ ንሳ እውን ኣብ ልዕሊ ናይ ኣሜሪካ ሰበ ስልጣን እገዳ ወሲና ከም ዘላ ተፈሊጡ። ኣብዚ ሕጂ እዋን ቻይና ሓደ ካብቶም ማዕቐብ ዘውረደትሎም ናይ ኣሜሪካ ሰበ ስልጣን ጸሓፊ ክፍሊ ንግዲ ኣሜሪካ ነበር ዊልያም ሮስ ዝርከቦም ኮይኖም፣ እቲ በዓል ስልጣን ከኣ ኣብ ግዜ መሪሕነት ትራምፕ ቻይናውያን ትካላት ሃዋውን ዘቲእን ብዘይ ፍቓድ መንግስቲ ምስ ኩባንያታት ኣሜሪካ ዕዳጋ ከይገብራ ዝኽልክል መምርሒ የሕሊፉ ዝነበረ እዩ። ከም ዝፍለጥ ቻይና ኣብ ሆንግ ኮንግ ሓድሽ ሕጊ ብምጽዳቕ ዝኾነ ምስ ናይ ወጻኢ ወገናት ዝራኸብ ከምኡ ድማ ሕቶ ምንጻል ዘለዓዕል ገበነኛ እዩ ዝበለት ኮይና፣ ኣሜሪካ ከኣ ነዚ ምኽንያት ብምግባር ኣብ ግዜኡ ንብዙሓት ሰበ ስልጣን ሆንግ ኮንግ እገዳ ክተንብረሎም እያ ተረኣያ ነይራ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።